ምስ ዘይትፈትዎ ሰብ ምምርዓው ዘምጽኦ ሽግር ዝብል መደብ ሒዘልኩም መጺአ ኣለኹ። እዚ እንታይ ሽግራት የምጽእ? እዚ ሽግራት ከ ብኸመይ ንፈትሖ? በዛ ቪድዮ እዚኣ ክንምልስ ኢና ማለት እዩ። ኣብዚ ሕጂ ግዜ እዚ እንታይ ዝበሃል ዘረባ ኣሎ? ኣብቲ መርዓ ምስ ኣተኻ ዳሕራይ እንታይ ትኸውን? ቀስ ኢልካ ትለማመድ እሞ ኣዚኻ ክትፈትዎን ክተፍቅሮን ትጅምር ይብሉ። ግን ሓቂ ድዩ? ዝበዝሐ ግዜ ካብ ሓቂ ዝረሓቐ ኮይኑ እዩ ዝጸንሕ። ብምንታይ እንድሕር ኢልካ፣ እስኻ ከይደለኻዮ ብረብሓ፣ ብገንዘብ ክኸውን ይኽእል፣ ብመልክዕ ክኸውን ይኽእል፣ ወይ ከዓ ብህልኽ ክኸውን ይኽእል፣ ወይ ወጻኢ ሃገር ክኸይድ ፕሮሰስ ክግበረለይ ኢልካ ክኸውን ይኽእል፣ ወይ ከዓኒ ከም ኣጋጣሚታት ከይደለኻዮ ወይ ከይፈለጥካ ወይ ከይተረዳእካ ርክብ ትፍጽም እሞ እንታይ ትሕዝ? ድቂ ትሕዝ። ድቂ ምስ ሓዘት እንታይ ትገብር? ከይፈተኻ ክትምርዓው ትጅምር ማለት እዩ። ግን እዚ ኣብቲ ሓዳር ዘምጽኦ ሽግራት ኣዝዩ ብዙሕ እዩ። ንሱ ኸዓ እንታይ ምዃኑ በዛ ቪድዮ እዚኣ ክንምልስ ክንጅምር ኢና። እምበኣር ኣብ ለቨል ኣፕ ኢንስቲትዩት ኢኹም ዘለኹም። ለቨል ኣፕ ኢንስቲትዩት እንታይ ይገብር እንድሕር ኢልኩምና፣ ናይ ነብሰ ምዕባለ መደባት የዳሉ ኩሉ ግዜ። እሱ ጥራሕ ዘይኮነ ኸዓ ናይ ምኽሪ ኣገልግሎት ይህብ እዩ። ንዝኾነ ዝደለኹሞ ሃንጎፋይ ኢሉ ይቕበለኩም ለቨል ኣፕ ኢንስቲትዩት። ምሳኹም ዘለኹም ሓውኹም ኣሰልጣኒ ዮሃንስ ኢሳያስ ይበሃል። እምበኣር ነዚ ቻነል ዘይትፈልጡ እንድሕር ኮንኩም ሳብስክራይብ ብምግባር ቤተሰብ ኩኑ። እሱ ጥራሕ ከይኮነ ኸዓ ነታ ናይ ደወል ምልክት ኣጥውቕ እንድሕር ኣቢልኩማ ብሙሉእ መደባትና ቀልጢፉ ናባኹም ክበጽሕ እዩ። መኣስ እሱ ጥራይ ላይክ እንድሕር ጌርኩሞ ኣብ ብዙሓት ሰባት ክባጽሓልና እዩ። ባዕሉ ዩቲዩብ እንታይ ይገብር? ናብ ብዙሓት ሰባት ይልእኾ። ሼር እንድሕር ጌርኩሞ ናብ ዓርከ መሓዛ፣ መቕርብ፣ ቤተሰብ፣ እሶም ከኣ ተኻፈልቲ እዚ መደብ ይኾኑ እሞ ካብዚ መደባትና ኣዝዮም ይመሃሩ። ሕራይ ዶ? እዚኤን ኣይንረስዕ ኢና። ሕጂ ናብቲ መደብ ከብለኩም። ሕራይ፣ በዚ ነገር እዚ ዝመጸ ምምርዓው ከይፈተኻ ዝተመርዓኻዮ ሰብ፣ ሓደ ወዲ ነታ ጓል ዝተመርዓዋ ወይ እታ ጓል ነቲ ወዲ ዝተመርዓወቶ እንታይ ሽግር መጾ መሲልኩም? ኣዝዩ ከቢድ ሽግር እዩ ዝመጾ። እሱ ኸዓ ቀዳማይ ንገዛእ ርእሱ እዩ ዝጎድእ። ሰብ ከይፈተዋ ስለ ዝተመርዓወ ኣብኣ ክረኽቦ ዝኽእል ነገራት ብዙሕ ይጎድሎ። ኣይፈተዋን። ምናልባት ገንዘባ እንድሕር ደልዩ ነታ ገንዘብ ኢሉ፣ እታ ገንዘብ እንተዘይረኺብዋ፣ ዋላ እንተረኺብዋ እውን ኣብ ውሽጢ ናቱ ዝኾነ ስምዒት የብሉን። ስለዚ ንምንታይ ነብሱ ቀዲሙ ክጎድእ እዩ? ኣሕ፣ ገንዘብ ተዝህልወኒ ነይሩ እኮ፣ ኣሕ፣ ኣብ ደገ እንተዝወጽእ ነይሩ እኮ፣ ኣሕ፣ ቤተሰበይ እንተዘፍቅዱለይ እኮ፣ ኣሕ፣ እታ ሕማቕ መዓልቲ ዝወዓልክዋ ምስኣ እንተዘይድቅስ ነይረ እኮ፣ እታ ጓል ከኣ ልክዕ ከምኡ እንዳበለት እንታይ ክትገብር እያ? ነብሳ ኩሉ ግዜ ኣብ ወቐሳ፣ ነብሱ ኸኣ ኩሉ ግዜ ኣብ ወቐሳ ይነብሩ ማለት እዩ። ስለዚ ንገዛእ ነብስና ቀዳሞት ጸላእታ ዲና ክንከውን ዘለና ወይስ ቀዳሞት ፈተውታ ኢና ክንከውን ዘለና? ነፍሲ ወከፍና ክንምልሶ ዘለና ሕቶ እዩ። እቲ ካልኣይ ዝጉዳእ ኣካል ኣሎ። እቲ ወዲ ነታ ዝተመርዓዋ ጓል ወይ ከዓ እታ ጓል ነቲ ዝተመርዓወቶ ወዲ ንዕኡ ክትጎድእ ትጅምር። ኣይግደሰላን እዩ ወይ ከዓ ኣይትግደሰሉን እያ። ሕጂ ብወዲ ንውሰዶ እሞ ዳሕራይ ጓል ትርእያ እንድሕር ሃሊኺ ናብ ወዲ እንዳቐየርኪ ክትዛረቢ፣ ምኽንያቱ ኣሕፅር ክነብሎ ስለ ዝደለኹ ኢለ እየ። ሕጂ ንኣብነት እቲ ወዲ ናቱ ዘረባ ጥራሕ ክስማዕ ደሊ። ንምንታይ ከምዚ ዘይገበረት? ንምንታይ ከምዚ ዘይኮነት? ንምንታይ እዚ ዘይበለትኒ? ንምንታይ ከምዚ ዘይገበረት? እንዳበለ ንዓኣ እንታይ ይገብራ? ኣዝዩ ይጭቕጭቓን የነኣእሳን፣ በቃ የቋናጽባ ማለት እዩ። ኣዝዩ ማለት እዩ። እሱ ጥራሕ ዘይኮነ እሳ ንዕኡ ትገብሮ ነገር ብባዶ የራብሖ። ከቢድ ነገር ብባዶ ኣራቢሕዎ ኣሎ እዚ ወዲ እዚ። መኣስ እሱ ጥራይ እሳ ንዕኡ ዝኾነ ነገር ክትገብር ከላ ቀዳማይ ጸላኢኣ እሱ እዩ። እዚ ነገር እዚ እንታይ ኣምጽኦ? ምስታ ትፈትዋ ትምርዖ ኣቢልካ ንስኻ ክብረት ትህባ እሳ ክብረት ትህበካ ምዃን ዶ ይምሓሸና? ግን ስጋ ሕጂ እውን በዚ ነገር እዚ ኣየብቅዓልናን ዘሎ። ተረዳዲና? ኣየብቅዓልናን። ዝኾነ ገንዘብ ክህባ ከሎ ትውድኦላ፣ ኣብ ከምዚ መዓላ ተውዕሎላ፣ ተጥፍኦላ፣ እዚ ትገብራላ እንዳበለ እንታይ እዩ ዝገብር? ኣብ ርእሱ ዘየድሊ ጥርጣረታት እዩ ዘእቱ። መኣስ ጥራይ ዝኾነ ቴሌፎን ተተደዊልዋ እሞ ኸዓ ካብ ወዲ እንተኾይኑ ንዓኣ ከመይ ኣቀባብላ ቅበላ ማለት እዩ። ንረዳዳእ ኣለና? ሕጂ እዚ ኩሉ ነገራት ሓደ ብሓደ ንርኣዮ። ንነብሱ ጎዲኡ፣ ካልኣይ ነታ ዘምፅኣ ሰብ እዩ ዝጎድእ ዘሎ። እታ ጓል ከዓ ከምኡ ነቲ ተምፅኦ ዘላ ወዲ ማለት እዩ። ንረዳእ ኣለና ምሽ? እሱ ጥራሕ ኣይኮነን፣ ኣሎ ሳልሳይ ኣካል ዝጉዳእ ኣካል ከዓ ኣሎ። እሱ ከዓ ህፃን፣ እቲ ህፃን እዩ። እቲ ዘምፅዎ ህፃን፣ እቲ ወዲ ንዓኣ ስለ ዘይፈትወ እንታይ ዝበሃል ዘረባ ኣሎ? ወዲ እዛ ርግምቲ እንዳበለ ንዕኡ ኣይቅበሎን ማለት እዩ። ዝፀልኦ፣ ንዓኣ ስለ ዝፀልአ ነቲ ህፃን ክፀልኦ እዩ ዝጅምር። እሳ ከዓ ከምኡ ማለት እዩ። ወዲ እዛ ቁርሱስ፣ ከምኡ ዝበሃሉ ብዙሓት ዘረባታት ሰሚዕና ኣለና፣ ሓቀይ? ንምንታይ? እቲ ሰብኣይ ስለ ዝፀልኣቶ ጥራሕ ወይ ነታ ሰበይቲ ስለ ዝፀልኣ ጥራሕ ነቶም ዕሸላት ደቁ ክፀልኦም ይነብር ማለት እዩ። ብዘይፈለጦ፣ ብዘይኣበሶ ህፃን ናብዛ ዓለም ብዘምፃእካዮ ነገር እሱ እንታይ ይኸውን? ኣበሳ ይኸውን። ኣብ ርእሱ ከዓ ከቢድ ነገር እዩ ዝፍጠር። ኣቦኡ ዘይፈትዎ ካልእ ሰብ ከመይ ኢሉ ፈትወኒ ዝብል ርእሰ ምትእምማኑ ዝጎደለ ህፃን ክህልዎ ገብር ማለት እዩ። መኣስ እሱ ጥራይ። ራብዓይ ነጥቢ ኣለና። እዚ ራብዓይ ነጥቢ እንታይ ይመስለኩም? ነታ ሰበይትኻ እንድሕር ክትፈትዋ ዘይክኢልካ ወይ እታ ሰበይትኻ ነቲ ሰብኣያ ዘይትፈትዎ እንድሕር ኮይና እንታይ እያ ክትገብር? ንስድራ ቤቱ ፈፂማ ኣይተኽብረሉን እያ። ክመፁ ከለዉ ኣይ እዚኦም ከዓ እሱ ድንዙዝ፣ እሶም ድንዙዛት፣ እዚ ከምዚ፣ እዚ ከምዚ፣ እዚ ከምዚ እንዳበለት ኣይትቕበሎም። እሱ ከዓ ከምኡ ንዕኦም ኣይቅበሎምን። ምክንያቱ ኣብ ውሽጡ ኣይፈተዋን ዘለዉ፣ ኣይተቐበላን ዘለዉ። ንርኢ ኣለና። መጀመርያ ነብሱ ጎዲኡ፣ ብድሕሪኡ ንዓኣ ጎዲኡ፣ ብድሕሪኡ ውላዱ ጎዲኡ፣ ብድሕሪኡ ስድራ ቤቱ ጎዲኡ፣ ኣብ ስድራ ቤት ከ ፍሕፍሕ ይፍጠር ማለት እዩ። ካብ ዝኸፍእ ነገር ኣሎ ድዩ? ስለዚ ክሓተኩም ክትምልስዋ ዘለኩም ነገር ከዓ ስለ ዝኾነት ማለት እዩ። እዚኣ መልሲ ክትምልሳ እንድሕር ክኢልካ ኣብ ህይወትካ ፅቡቕ ዝኾነ ሓዳር ክትመርሕ ትኽእል ኢኻ ወይ ክትመርሒ ትኽእል ኢኺ ማለት እዩ። እሳ እንታይ ይመስለካ? ስለምንታይ ትምርዖ ከም ዘለኻ ትፈልጥ ዲኻ? ስድራ ቤትካ ተመርዓው ስለ ዝበሉኻ ጥራሕ ዲኻ ትምርዖ ዘለኻ? ወይስ ክትምርዖ ስለ ዘለካ ዕድመ ሓሊፉኒ ገለ ኢልካ ኢኻ ትምርዖ ዘለኻ? ወይስ ገንዘብ ስለ ዘለዋ ወይ ገንዘብ ስለ ዘለዎ ኢልኪ ኢኺ ትምርዓዊ ዘለኺ? ወይ ዓርክኻ ወይ መሓዛኺ ስለ ዝተመርዓወ ጥራሕ ኢኻ ትምርዖ ዘለኻ ወይ ትምርዓዊ ዘለኺ? ወይ ፀቕጢ ስለ ዝበዝሓካ ናይ ኩነታት ኢኻ ትምርዖ ዘለኻ? ወይ ከዓኒ ስለ ዘጥነስካ ወይ ከዓ ስለ ዝጠነስኪ ኢኺ ትምርዓዊ ዘለኺ? ንረዳእ ኣለና? እዚ ነገር እዚ ኣዝዩ ክምለስ ዘለዎ ሕቶ እዩ። እዚኣ ሕቶ ብልክዕ እንድሕር ክትምልሳ ክኢልካ ወይ ክትምልስያ እንድሕር ክኢልኪ ሰላማዊ ህይወት፣ ሰላማዊ ሓዳር ክትመርሒ ክትጅምሪ ኢኺ። ናይ ሎማዓንቲ መደበይ ነዚኣ ትመስል ነይራ። የቐንየለይ።